ሰላም፣ ከመይ ቀኒኹም? ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ኣነሰስን። ሃልኪ ዕንጨይቲ ይበዝሕ ኣሎ። ብኣግኡ መግትኢ እንተዘይገይሩሉ ድማ ብርሰት ክበዝሕ እዩ። ማይናን ሓመድናን ዝዕቅቦ ስኢኑ ሃብታም ትሕዝቶ ሓመድና ኣብ መዓላ ጎረባብቲ ሃገራት ይኸውን ኣሎ። መንግስቲ ተጠቀምቲ ባህርያዊ ጸጋታትና ንምዃን በቲ ዘለዎ ዓቕሚ ኣብዚ ጉዳይ እዚ ኣተኪሩ ክሰርሕ ጸኒሑን ኣሎን። ናይ ሎሚ መደብና ኣብዚ ዝተጠቕሰ ኣርእስቲ ዘተኮረ ኮይኑ፣ ተራ መጎጎ ኣድሓነት ኣብ ምክልኻል ብርሰት ኣግራብ ብዝብል ኣርእስቲ ተዳልዩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕድሜና እዩ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። መብዛሕትኡ ምንጪ ጸዓትና ኣብ ዕንጨይቲ ዝተመርኮሰ ስለ ዝኾነ፣ ካብ ቀንዲ ጠንቅታት ብርሰት ኣግራብ ኮይኑ ጸኒሑን ኣሎን። ነዚ ጸቕጢ እዚ ንምፍዃስ፣ ቆጣቢ ጸዓት እቶን ኣድሓነት ብሰፊሑ ምዝርጋሕ፣ ካብ ዓበይቲ ዕላማታት ሓያል ጻዕሪ ንሓምላይ ወፍሪ ኮይኑ ይርከብ። ክሳብ እዚ እዋን እዚ ብደረጃ ሃገር 162,123 ጸዓት ቆጣቢ መጎጎ ኣድሓነት ኣብ ኩለን ዞባታት ሃገርና ከም ዝተዘርግሐ፣ ኣብ ሓያል ጻዕሪ ንሓምላይ ወፍሪ 15 ጉንበት መዓልቲ ምግራብ ካብ ዝቐረበ ወረቓቕቲ ክፍለጥ ተኻኢሉ ኣሎ። እዚ ካብቲ ክዕመም ዝተሓስበ 36.3 ሚእታዊት ምዃኑ እውን ተገሊጹ እዩ። እዚ ኣሃዝ እዚ ንህዝብን ሃገርን ዘርብሕ ክንሱ ብዙሕ ክስራሕ ከም ዘለዎ እዩ ዘዘኻኽር። ብመጎጎ ኣድሓነት ምስንካት ግን ብዙሕ ረብሓ ኣለዎ። ከባቢኻ ሓምላይ ኣብ ምልባስ፣ ጥዕናኻ ኣብ ምሕላው፣ ሃልኪ ዕንጨይቲ ኣብ ምንካይ፣ ዕንጨይቲ ንምጉራት ዝሃልኽ ግዜ ኣብ ምጉዳል፣ ንዕንጨይቲ ክወጽእ ዝነበሮ ገንዘብ ኣብ ምድሓን፣ ካብ ምዕፋንን ብትኪ ምጭናውን ስለ እተድሕን ብዙሕ ረብሓ ኣለዋ። መጎጎ ኣድሓነት ረብሓ ዘለዋ ክበሃል እንከሎ፣ ብኹሉ እንተናኣ ምስቲ ያታዊት መጎጎ እናወዳደርካ ክትረአ እንከላ ማለት እዩ። ብዛዕባ እዚ ናብ ዞባ ዓንሰባ ንኡስ ዞባ ዓተከሌዛን ኣብ ሓውሲ ከተማ ዓተከሌዛን ተንቀሳቒስና ንሓደ ሓደ ደቂ ኣንስትዮ ተጠቀምቲ መጎጎ ኣድሓነት ኣዘራሪብና ኣሎና። ሓውሲ ከተማ ዓተከሌዛን ቅድሚ ቁሩብ ዓመታት ካብ ቀረባኣ ንጸዓት ዘገልግል ዕንጨይቲ ክትረክብ ዝጸንሐት እያ። እንተገደደ ንሰሜናዊ ባሕሪ ወሪዳ ከተምጽእ ትኽእል ነይራ። እቲ ግዜ ግን ተቐይሩ እዩ። ሰሜናዊ ባሕሪ ሃገራዊ ሕዛእቲ እዩ። እቲ ኣብ ከባቢኦም ዝርከብ ዝነበረ ዕንጨይቲ ድማ ተወዲኡ እዩ። ካብቲ ዝርካቡ ጥሉል ዕንጨይቲ ምቑራጽ እውን ኣይፍቀድን እዩ። ቀጪኻ ወይ ድማ ሰንኪትካ መግብኻ ኣብሲልካ ምምጋብ ግን ዝተርፍ ኣይኮነን። ኣብሲልካ ምምጋብ ካብ ዘይተረፈ፣ ከባቢኻ እናዓቀብካ ኣማራጺ ጸዓት ምህዳይ ከድሊ ግድን እዩ። ከምዚ ኣቐድም ኣቢሉ ክጥቀስ ዝጸንሐ፣ ኣገዳስነት መጎጎ ኣድሓነት ዝስገር ኣይኮነን። ንወይዘሮ እግዝኣመን ኣስፍሃ ኣብ መንጎ ኣድሓነትን ያታዊት መጎጎን ዘሎ ፍልልይ ክትገልጸልና ብዝሃበትና መምርሂ ክንፍልም። እታ ናይ ቅድም ዝነበረት መጎጎ ከምዚ ናይ ዝኾነ ነገር ኣነ ሕማቕ እዩ ኮይኑ ስምዓኒ። እህላኺ ኣብራሲ ዕንጨይቲ፣ ዕንጨይቲ በርስ እህልኽ ክንወፍር ንውዕል እሞ መገዲ 6 7 ሰዓት ንህልኽ ነይርና። እታ ናይ ቅድም መጎጎ ርስሓት ኣለዋ፣ ትኪ ኣለዋ። ዝኾነ ነገር እዚ ክዳንካ ጽሩይ ኣይኮነ፣ ገዛኻ ጽሩይ ኣይኮነ። ብኸምዚ ናይ ቅድም መጎጎ ከም ዘለኾነ ትፈልጥ። ወዕንጨይቲ ክትከምጽኢ ተሃልክዮ ወይ ክትገዝእዮ ዝጸናሕኪ ክሳብ ክንደይ ኣትሪፋትልኪ እዚኣ ናይ ኣድሓነትከ? ኣድሓነት ካብቲ ናይ ኣብዛ ዕንጨይቲ ምግዛእ ዘይኮነስ ናይ ክቦ ናይ ፋንድያ ናይ እርይራይ ወረቐት ገይረ እየ ዝገብር። እታ ናይ ቅድም ግን ክልተ ኣድጊ ንክልተ ቅነ ከማን ኣየጽንሓንን እዩ። ፍልልያ እስካብ ከመይ? ፍልልያ ከመይ እሞ ፍልልይ ናይ ኣድሓነት ደኣ ወረቐት ፋንድያ ገፈፋ ደኣ እምበር ከምቲ ናይ ምብራስ ዕንጨይቲ ከማን ተሪፉ እዩ ኣብዚ ኣነ ዘለኹ ቦታ። ከምኡ እንተኾይኑ እቲ ዕንጨይትስ ክበርስ ኣይክእልን እዩ። ሕጂ ከዓ መጎጎ ኣድሓነት ብወረቐት ብዕንጨይቲ ዘይኮነ ብገፈፋ ብፋንድያ ብኽቦ እሞ ብዘይጠቕማ ክድን ኣቢልካ ገዛኻ ትኪ ይብሉ፣ ነብስኻ ትኪ ይብሉ፣ ዓይንኻ ይትዓውር፣ ጽሩይ ብጽሩይ ረኺበ ኣድሓነት። ሚኒስትሪ ሕርሻ ምስ መሳርሕቲ ብምትሕብባር ይዕበ ይንኣስ ብዘየገድስ ኣብ ምስራሕ መጎጎ ኣድሓነት ደገፍ ክገብር ጸኒሑን ኣሎን። እዚ ክወሃብ ዝጸንሐ ደገፍ ብገለ ምኽንያት ምስ ዘይሰልጥ፣ ስድራ ቤታት ጥቕምን ረብሓን መጎጎ ኣድሓነት ፈሊጠን ባዕለን ክሰርሓ ይኽእላ ዶ? ይኽእላ እየን። እዚ መጎጎ እዚ እቲ መጀመርታ እንዳ ሕርሻ ዋላ ክሳብ ሕጂ ቱቦ መኻድን ዝኾነ ጎጎ ግን ባዕልና ኢና ንሰርሕ ዘለና። ሕጂ ባዕልና ሰሪሕና መሬት ኣምጺእና ኣመሽሚሽና ለኺዕና ጎጎ ሰሪሕና ነዚ ኣድሓነት እዚ ክሰርሓ ይኽእላ እየን። እዚ ዓዲ እዚ ተጸልዩ ዶ? ኩለን ክሰርሓ ክኢለን ዶ? ጥቕሙ ተረዲእወን ዶ? እወ፣ ኣብ ዓዲ ተከሌዛን እዛ ትኪ ኣልቦ መጎጎ ኣድሓነት ኩሉ ዓዲ ተከሌዛን ተሰሪሑ እዩ። ምናልባት ንምቕያር እንተይኮይኑ ክሳብ ሕጂ እምበር ዓዲ ተከሌዛን ብምሉእና ሰሪሕና ኢና። ክሰርሓ ከኣ ዝደልያ ሰሪሐን እየን። ብመጎጎ ኣድሓነት ብምስንካተይ ጥዕናይ ሓልየ፣ ዕንጨይቲ ካብ ምግዛእ ድሒነ፣ ገንዘበይ ቆጢበ ክትብሊ ትኽእሊ ዶ ወይዘሮ ብዝኣምን? ሳላ መጎጎ ኣድሓነት ዝሰራሕኹ ኣብ መነባብሮይ ንዕንጨይቲ ክህልዎ ክገዝእ ዝሓስቦ ገንዘብ ኣምጺኤ ከምጽእ ከለኹ ኣነ ዕንጨይቲ ይገዝእ፣ ዝኾነ ነገር ዕንጨይቲ ደቀይ የወፍሩ፣ ብኣድጊ ዝኾነ ነገር ዕንጨይቲ ይህልኽ። ኣነ ኣብ ብመጎጎ ኣድሓነት ዝመጸ ለውጢ 100 ካብ 100 ኣምጺኤ እየ። ንዕንጨይቲ ከወፍሩ ዝኸዱ ቆልዑ ዓውቲ ደቅና ናብ ትምህርቶም ንዕንጨይቲ ክወፍሩ ዝኽእሉ ሰዓታት መገዲ 12 ሰዓት ዝኸውን ምሸት ንግሆ ከይዶም ምሸት ዝኣትዉ ነበሩ። ደቅና ንትምህርቶም እዮም። ዕንጨይቲ ዝወፍር ሰብ፣ ገረብ ዝብርስ ሰብ የለን። ንሕና ሳላ መጎጎ ኣድሓነት ጸሪና፣ ዓይንና ከይምዓር ተሪፍና፣ ምስ ደቅና ከኣኒ ደቅና ኣብ ትምህርቲ፣ ንሕና እውን ገዛና ጠቕሪ ይብሉ፣ ሳላ መጎጎ ኣድሓነት ድሒንና። መጎጎ ኣድሓነት ኣብ ኩለን ዓድታትን ስድራ ቤታትን ክተኣታቶ ብርሰት ኣግራብ ክንኪ እንተኾይኑ፣ እተን ብኣሰራርሓ መጎጎ ኣድሓነት ክስልጥና ዕድል ዝረኸባ ደቂ ኣንስትዮ፣ ነቲ ዝቐሰምኦ ሙያ ንደቂ ዓደን መጎጎ ኣድሓነት ክሰርሓን ከምአን ተጠቀምቲ መጎጎ ኣድሓነት ክኾና ምስ ዝተሓባበራ እየን። ወይዘሮ ለተብርሃን ይስሃቅ ኣብዚ ጉዳይ እዚ ተወሳኺ ኣለዋ። ኣነ ኣብ ዓዲ ተከሌዛን ንንኡስ ዞባ ዓዲ ተከሌዛን ምሂረ፣ ክሳብ ከረን ከይደ ምሂረ፣ ኣብዛ ገዛይ መጺእኩም ንዓይ ከምዚ ንምዝራብኩም ኣቐንየለይ። ኣነ ዘይገበርኩ መጎጎ ኣድሓነት ብሕጂ እውን ክሰርሕ እየ ዝበለትኒ መብጽዓ ክሳብ ጥዕና ሂብኒ ክሳብ ዘለኹ ክሰርሓለን እየ። መጎጎ ኣድሓነት ንዓይ ኣድሒናትኒ እያ፣ እቲ ካልእ ሰብ ከማይ ክድሕን ከኣ እየ። ወይዘሮ ለተብርሃን ይስሃቅ፣ በታ ናይ ቀደም ያታዊት መጎጎ ክሳብ ክንደይ ሃልኪ ዕንጨይቲ፣ ጉልበት፣ ግዜ ይውድኣልኪ ነይሩ? ብዙሕ ውድኣለይ ነይሩ። ብዙሕ ውድኣለይ ሓቒፈ። ሕቑፍቲ እዩ ዝውድእ ናይ ቀደም መጎጎ። ናይ ቀደም መጎጎ፣ ናይ ቀደም እቶን ሕቑፍቲ እዩ ዝውድእ። ሕጂ ግና እቲ ካብቲ ሕቑፍቲ ብክልተ ዕንጨይቲ ንውፅእ ኣለና። ሕቑፍቲ ካበይ ዝመጸ ማለት እዩ? ካብዚ ገፈፍታ ድዩ? ካብ መሮር ካብ ዘምጻእካ ኣምጺእካ። ማለትሲ ትም ክትብል ስለ ዘይትኽእል፣ ኩቦ ድዩ? ዕንጨይቲ ድዩ? ክንደይ ሃልከት፣ ክንደይ ድኻም ነይርዎ። ሕጂ ግን ኣብዚ ድኻም የብሉ፣ ውርደት የብሉ። ከምዚኣ ጌርካ ቅጽል ኣቢልካ እንዳኸድካ፣ ቅጽል ኣቢልካ ሸባዕ ኣቢልካ እንጌራኻ ተውጽእ። እስኪ ብጽሬት ከ ከመይ ረኺብክያ? እታ ናይ ያታዊ መጎጎ ክትስንክቲ ከለኺ ጽሬት ከመይ ነይሩ? ኣብ ኣድሓነት ምስ ሰገርኪ ከ እንታይ ለውጢ ረኺብክሉ? ኣብ ኣድሓነት ምስ ኣተኹ፣ እቲ ናይ ቅድም መጎጎ ዝነበሮ፣ እዚ ኩሉ ጸለሎ፣ እዚ ጸለሎ ክልከ ከሎኻ ነብስኻ ከምኡ እዩ ዝልከ። ከምዚ ጸለሎ እዚ ክልከ ከሎ፣ እቲ ነብስኻ ኸኣ ጸለሎ ከምኡ እዩ ዝልከ። እዚኣ ግና ጸለሎ መንደቕ ኣይትጽይቕ፣ ጸለሎ ነብስኻ ይጽይቕ። ብናጻ ከምዚኣ ጌርካ ኣውጺእካ ትኸይድ። ህጻን ሒዘን መጎጎ ዝስንክታ ኣዴታት ውሑዳት ኣይኮናን። ቆልዓ ሒዝካ ምስንካት ድማ ሓደጋ ከጋጥም ይኽእል እዩ። ካብ ሓደጋ ኣብ ምድሓን ኣየነይቲ መጎጎ እያ ውሕስቲ? ወይዘሮ ለተብርሃን? እወ፣ ኣድሓነት ክብ ስለ ደለ፣ ቆልዓ ፍሑኽ እንዳለ ኣብዚ ታሕቲ ከሎ፣ ቆልዓ ፍሑኽ እንዳለ ኣብ ሓዊ ክኣቱ ክእል። ሕጂ ግና ኣብ ሓዊ ኣይኣቱን እዩ ቆልዓ። ኣብ ሓዊ ይኣቱ፣ ቀሲንካ ኢኻ ትኣጉዶ። ክትወጽእ ከለኻ ኸኣ ምናልባት ምስ ኣንከስካዮ ከዲንካ ትሓድጎ ትኽእል። ገረብ ማይ እዩ፣ ማይ ድማ ህይወት እዩ። እዚ ንኹሉ ኣብ ከተማን ገጠርን ኣገዳሲ እዩ። ንነበርቲ ገጠራት ድማ ዝያዳ ኣለዎ። ንገረብ ጸልጺልካ ምጥቃምን ፍግረ መሬት እውን ይከላኸል እዩ። ጽላልን ግርማን እዩ። ዝብላዕ ፍረ እንተለዎ ድማ መግቢ ሰብን እንስሳን እዩ። ሕቶና ኣብ ምድሓን ብርሰት ኣግራብ ተራ ኣድሓነት ከመይ ትገልጽዮ ዝብል እዩ። ጽቡቕ፣ ብዙሕ ሓገዝ ኣለዋ። ብዙሕ ሓገዝ ኣለዋ። መሮር ገዝካ ኣይትኸይድን ኢኻ ነዚኣ ክትኣጉድ ከለኻ። ነዚኣ ክትኣጉድ ከለኻ ካብዚኣ ገፈፍታ ድኹዒ ኣምጽእ ኣቢልካ፣ ድኹዒ ዘይብሉ ኸኣ ካብቲ ቆጽሊ ዝረገፈ ኣምጽእ ኣቢሉ ኣቃጽል። ወይዘሮ ደሴት ተወልደብርሃን በዓልቲ ሓዳር ኣደ ቆልዑት መንእሰይ እያ። መጎጎ ኣድሓነት ምስታ ያታዊት መጎጎ ሃገርና ብምንጽጻር ጽሬትን ጥዕናን ኣተኲርኪ እንታይ ክትብሊ ትኽእሊ ኢልና ምስ ተወከስናያ? ብጣዕሚ ሓጋዚት እያ እዚኣ፣ ጠቐር የብላ፣ ትኪ እውን ንዓይንኻ ንዝኾነ ነገር ብጣዕሚ ሓጋዚት መጎጎ እያ። እታ ቀዳመይቲ ግን መጀመርያ ንጥዕናኻ፣ ካልኣይ ከኣ ጠቐር ገዛኻ የባላሽወልካ ነይሩ ማለት እዩ። ቆልዓ ሒዝካ ኣብ ያታዊት መጎጎን ቆልዓ ሒዝካ ኣብ ኣድሓነትን ስክፍትኡ ኣበየናይ ይዛይድ? ኣብዚ ብጣዕሚ ሓገዝ ኣለዎ። ትክ ይብልካ ቆልዓኻን ኩሉ ቆለውዕካ ብዝያዳ ከኣ ኣሳልጦ ኣለዎ። እዚ ቀልጢፍካ ኣሳሊጥካ ትወጽእ ማለት እዩ። ኣብ ብርሰት ገረብ ኣብ ዓዲሲ ገረብ ኣሎ፣ ድሕዛእን ደይሕዛእን ገረብ ኣሎ። ካብኡ ከድካ ኢኻ ከኣ ተምጽእ። ኣብ ምድሓን እቲ ገረብ ክልቲኤን ኣነጻጺርኪ ከመይ ትርእየን? እቲ ቀዳማይ ብጣዕሚ ሃልኪ ነይርዎ። ዕንጨይቲ ይኣኽለካ ኩሉ ነገር ማለት እዩ። ኣግራብ በርስ። ኣብዚኣ ግን ወላ ሓንቲ በቃ የድልየካን እዩ። ንእሽተይ ሓንቲ ዕንጨይቲ ጌርካ ገፈፋ በቃ ትሰልጠካ እዩ ማለት እዩ። ባህርያዊ ጸጋታትና ብዙሕ እዩ። ሃብቲ ገረብ ሓደ ካብኡ እዩ። ሰባት ብዝገብርዎ ኣጠቓቕማ ግን ክስስን ወይ ድማ ክባድም ስለ ዝኽእል ብጥንቃቐ ክረኣን ክስርሓሉን ዝግባእ እዩ። ቅድሚ ሓደ ክፍለ ዘመን ካብ መሬት ሃገርና እቲ 30 ሚእታዊት ብኣግራብ ከም ዝተሸፈነ እዩ ዝግለጽ። ህዝቢ እናበዝሐ ክሕረስ ዝድለ ቦታ እናሰፍሐ ምስ መጸ ግን መሬት ዕርቃኑ እናተረፈ ከይዱ። ልሙዕ ሓመድና እውን እናተባሕጎገ መጺኡ። ገዛእቲ ሓይልታት ኣብ ልዕሊ ባህርያዊ ጸጋታትና ዘውረድዎ ሃስያ እውን ዝስገር ኣይኮነን። ብድምር ናይ ኩሉ ድማ ኣብዚ እዋንዚ 1 ሚእታዊት ዘይመልእ ጥራሕ ብኣግራብ ተሸፊኑ ከም ዝርከብ ክኢላታት ናይቲ ዓውዲ ይዛረቡ። እቲ ሕቶ ስለምንታይ ዕርቃኑ እናወጸ መጺኡ ዝብል እዩ። እትቖርጾ ኣግራብ ንሕጂ ክትረብሓሉ እምበር ጽባሕ ካብ ከባቢኻ ክሳብ ክንደይ ዕንወት ክስዕብ ይኽእል ኢልካ ዘይምሕሳብ ካብቶም ቀንዲ ንብርሰት ገረብ ዝዓደሙ ምኽንያታት እዩ። ዓዲ ተክሌዛን ሓውሲ ከተማ እዩ። ብሕርሻ ዝመሓደሩ እውን ብዙሓት እዮም። ጠለብን ተጠቃምነትን መጎጎ ኣድሓነት ኣብዚ ከባቢ ከመይ ኣሎ ኢልና ኣብ ሚኒስትሪ ሕርሻ ናይቲ ንኡስ ዞባ ሓላፊት ዕብየት ናብራ ንወይዘሮ ሳባ ተፈሪ ምስ ተወከስናያ ዝሃበትና መልሲ። እዚ ኣድሓነት መጎጎ ኣብዚ ከባቢና ብብዝሒ ተጠላብነት ኣለዎ። ምኽንያቱም ብብዝሒ ዕንጨይቲ ስለ ዘየለ ብቐሊሉ እውን ኣብዚ ከባቢ ግፍጋፍ ወዲ ግፍጋፍ ክረኽባ ስለ ዝኽእላ ብዙሕ ምቃሉን ደስ እዩ ዝብለን እዚ ናይ ኣድሓነት እቶን። ኣብዚ ከባቢና ኣብዘን ትሽዓተ ምምሕዳራት ስመን ንምጥቃስ ደቂ ገብሩ፣ ደቀምሓረ፣ ዋራ፣ ደቂ ዘርኡ፣ ባዶ ሓደ፣ ባዶ ክልተ ዝበሃላ ከባቢታት ኣሎ። ኣብዘን ትሽዓተ ምምሕዳራት ከባቢ ብብዝሒ ስድራ ኢና ንኸይድ። ነፍሲ ወከፍ ብዝሒ ስድራ ሓንቲ መጎጎ ኣለዋ። ከም ዓላማ ኣብ ሓንቲ ስድራ ሓንቲ መጎጎ ናይ ግድነት ክትህሉ ከም ዘለዋ ንሳተን እውን ተባቢዐን ኣብ ነፍሲ ወከፍ ገዛ ይሰርሓን ይጥቀማላን ኣለዋ። ስጋብ ሕጂ በጺሕናዮ ዘለና ቁጽሪ ኣብዘን ትሽዓተ ምምሕዳራት ብዝሒ ስድራ ስለ ንኸይድ 4627 ክኾና ከለዋ ስጋዕ ሕጂ ዝተሰርሓ 4600 ምዃኑ እዩ። 100 ካብ 100 ዳርጋ ብምሉኡ ኣድሓነት ዘይጥቀም የለን እንተበልና ምግናን ኣይኮነን። ስለዚ ብምሉእ ብምሉእ ኣድሓነት ኣብዚ ዓዲ ተጠቐመንቲ ስለ ዘለዋ ብብዝሒ እውን ስለ ትጥለብ ምሉእ ብምሉእ ኣድሓነት ኣለና ኢና ንብል ማለት እዩ። ህዝቢ መጎጎ ኣድሓነት ብግቡእ ከተኣታትዋን ክጥቀመላን እንተኾይኑ፣ ብዓይኒ ቁጠባ፣ ኣብ ጽሬት ጥዕናን ኣብ ምድሓን ብርሰት ኣግራብን ምቁጣብ ግዜን ዘለዋ ግደ ብግቡእ ክርዳእ ምስ ዝኽእል እዩ እሞ፣ ኣብዚ ጉዳይ እዚ ኣተኲርኪ እንታይ ክትብሊ ትኽእሊ ምስ በልናያ ወይዘሮ ሳባ? እዛ ኣድሓነት መጎጎ ብዙሕ እዩ ጥቕማ። ቀዳማይ ጽሬት ከባቢ። ጽሬት ከባቢ ክንብል ከለና ካብ መሬት ብርኽ ኢላ ስለ ትስራሕ፣ እታ ነፍሰ ጾር ኣብ ነፍሰ ጾር ኣብ ትኾነሉ ግዜ ተጸጊማ ክትሰርሕ ኣይትኽእል፣ ከም ድላያ ኩስ ኢልዋ ክትካስስን ካልእ ንጥፈታት ክትገብር ትኽእል። ቆልዓ እውን ፍሑኽ ኢሉ ስለ ዘይኣቱ ክትሰግእ ኣይትኽእልን እያ። ድላያ እንዳገበረት እቲ ቆልዓ እውን ማዕረ ማዕሪኣ ምስኣ ኮፍ ኢሉ ክትስንክት ከላ ክሪኣን ትከታተሎን ትኽእል ማለት እዩ። እቲ ካልኣይ ደገ ስለ ዝወጽእ እቲ ትኪ ናብኣ ዝምለስ ትኪ ስለ ዘየለ ካብ ዓይኒ ዑረትን ካብ ካልእ ጸገማትን ጽሬትን ንሕልወላ ማለት እዩ። ብሳልሳይ ብከላ እውን ስለ ዘሎ፣ ብከላ ኣየር ክንብል ከለና እቲ ከባቢ ስለ ዘይብክላ ንደገ ስለ ትወጽእ እታ ትኪ ብከላ ኣየር ኣይክህልዋን እዩ ማለት እዩ። ብኻልእ ከኣ ምብራስ ኣግራብ፣ ኣግራብ እንድሕር ደኣ በሪሶም ዝናብ ክንረክብ ስለ ዘይንኽእል ኣግራብና ከኣ ንኸይበርሱ ከኣ ትከላኸለልና ማለት እዩ። ብኻልእ ግዜን ጉልበትን ትቑጥብ። ግዜን ጉልበትን ክንብል ከለና እቲ ግዜና መጎጎ ክንስንክት ከለና በቲኣ ከዓኒ ጸብሒ ንሰርሕ። ክልተ ስራሕ ኣብ ሓደ ግዜ ንሰርሕ ኣለና ማለት። ስዋ ክንገብር ከለና ከዓኒ እንጀራ ክንስንክት ንኽእል ማለት እዩ። ስለዚ ኣብ ሓንቲ ግዜ ሰለስተ ንጥፈታት ክንገብር ግዜን ጉልበትን ንቑጥብ ኣለና ማለት እዩ። በዚ ዓይነት ብዙሕ ንጥፈታት እዩ ዘለዋ፣ ብዙሕ ጥቕሚ እዩ ዘለዋ። ብኡ መሰረት እዛ ኣድሓነት ናይ ብሓቂ ሰብን ገረብን ስለ ተድሕነና ኣብዚ ከባቢና ብጣዕሚ ተደላይነትን ጠለብን ከም ዘለዋ እየ ኣነ ክሕብር ዝደሊ ማለት እዩ። ጥዕና ኣብ ምሕላው እውን ብዙሕ ኣበርክቶ ኣለዋ ይብልዋ እዮም። ኣብዚ ትብልዮ ነገር እንታይ እዩ? እወ፣ ብዝያዳ ጥዕና ኣበርክቶ ናይ ብሓቂ እዩ ዘለዋ። ምኽንያቱ ከምቲ ኣቐድም ኣቢለ ዝበልኮ እቲ ትኪ ኣይምለስ እዩ፣ ናብ ነብሰን ስለ ዘይምለስ ጽሬት ኣለወን። ጽሬት እንድሕር ኣሎ ኸዓ ጥዕና ኣሎ። ስለዚ ጽሬት ኣደ ጥዕና እያ ከም ንብላ መጠን እቲ ትኪ ንደገ ስለ ዝወጽእ ንዓይኒ ዕዋር የብላን። ካልኣይ ነገር ከዓኒ ብቐሊሉ ከዓኒ ኮሳቲራ ኣብ በቦትኡ ክትመልሶ ስለ ትኽእል፣ እቲ ሓኾሽቲ ዋይ ንታሕቲ ስለ ዝወርድ እቲ ገዛ እውን ክብክል ኣይክእልን። ንገዛ እንድሕር ደኣ ጽሩይ ኮይኑ ከዓኒ እቲ ጥዕና ከኣ ኣለዋ ማለት እዩ ብኡ መንጽር። ስለዚ ጽሬት ስለ ዘለዋ፣ እቲ ትኪ ከኣ ንላዕሊ ስለ ዝወጽእ ብኡ መንጽር እቲ ጥዕና ዝተሓለወ ክኸውን ማለት እዩ። ትሰርሕ ከለኻ ምግዳድ ኣሎ። ዋላ ረብሓ ነቲ ህዝቢ ከሎሲ ጸቕጢ ምግባር እውን ኣይተርፍን እዩ። ትማሊ ብጸቕጢ ክትሰርሕ ዝጸንሐት ኣደ እታ መጎጎ ኣብቲ ገዛ ምስ ኣተወት ኣላ ቀይራ ዶ ትኸውን? ናይ ብሓቂ፣ እዚኣ ናይ ብሓቂ፣ ናይ ብሓቂ ጽብቕቲ ሕቶ እያ። እታ ዝያዳ ከኣ ንሳ እያ ናባና ከኣ። እቲ መጀመርያ ክብገሳ ከለዋ ዒሚም ይብላ እየን። እዚ ጭቃ መን ክሕዞ እዩ? ሃልኪ እውን ኣለዎ እንድዩ። መጀመርያ ትሃልኽካ፣ ዳሕራይ ግን እቲ ውጽኢታዊ ምስ ረኣኻዮ ግን ሃልኪ ኣይብለካን እዩ። መጀመርያ ከም ትብሎ ዘለኻ ይደኽማ እየን፣ ይደኽማ ኣይኮናን። ዳሕራይ ግን ምስ ሰርሓኣ ግን ደሓር ንዓና ከማን ኣየድልየንን፣ ባዕላተን እየን ነጢፈን ዝሰርሓ። ምኽንያቱ እታ ውጽኢታ ስለ ዝረኣያ ዝያዳ ከኣ ክትሓትወን እንድዮም እተን ዝሰርሓ፣ ክትሓትወን ስለ ዝኾንኩም ዝያዳ ካብ ኣፈን ክትረኽብወን እንዲኹም። እታ መጀመርያ ደኣ እየን ዒሚም ድብላ እምበር፣ ካብኡ እንዮ ግን ናይ ብሓቂ እዚኣ በየን ረኺብናያ? ቅድም ተዝኸውን ነይሩ እዚ ነገር እዚ፣ ቅድም ዓይንና ከይዓወርና ተዝኸውን ነይሩ፣ ደቅና ደኣ ብርሃን ርእየን እየን ዝብላ። ናይ ብሓቂ፣ ናይ ብሓቂ እየን ደመስግና በዛ ኣድሓነት። ከተሰልጥንወን ከለኹም ኩሉ ግዜ ነቲ ህዝቢ እዩ እቲ ረብሓ። ግን ከኣ ኣሰልጢንኩመን ምስ ከኣላ በቲ ናታተን ምንጪ ኣታዊ ከም ዝረኽባ እውን ይኸውን እዩ። ኣብዚ ይሰርሕ ዶ? እወ፣ እወ። ልክዕ ኣለኻ። ካብዚ ሰልጢነን ምስ ከዳ እቲ ኣብ ውሽጢ ዝኣቱ ዓይኒ ዓይኒ ኣሎ፣ እዚ ውሽጢ ዝኣቱ ዓይኒ ዓይኒ ኣታዊ ምንጪ ገይረን ዝሸጣ ኣለዋ ኣዴታትና። ሓንቲ መጎጎ 30 ቅርሺ እንዳገበራ ዝሸጣ ኣለዋ። ከም ኢንካም ጀነሬቲንግ ገይረን ዝሓስብዎ ኣለዋ። ካልኣይ ነገር ከኣኒ ኣብዚ ክሰርሓ ከለዋ ከኣ ከምዚ ናይ ቤተሰብ ዳ እንዳገበርኦ እምበር ክሰርሓ ከለዋ ዳርጋ 200 300 ዝኽፈላ ኣዴታት ኣለዋ። ሰሪሐን ኢንካም ዝረኽባሉ። እዚ ግን ከም ናይ ቤተሰብ ሕውነት ገይረንኦ እንዳ መሓዛይ፣ እንዳ ቤተሰበይ፣ እንዳ ጎረቤተይ እንዳበላ ሰርሓ ብነጻ እምበር ኣብ ካልእ ካልእ ቦታታት ከም ስርዓት እየን ዝኽፈላ። ብ300 200 ክፈላ። ፕላስ ከኣ እታ ዝበልኩኻ እታ ዓይኒ ዓይኒ ከኣኒ ብ30 ቅርሺ እየን ዝሸጣ። ስለዚ ኢንካም ጀነሬቲንግ እውን ኣለዎ። ኣንታ በዓል መሸላ ወርበላ፣ ዋረት መጸካላ ወርበላ። ኣንታ በዓል መሸላ ወርበላ፣ ዋረት መጸካላ ወርበላ። ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ንሰስን፣ ተራ መጎጎ ኣድሓነት ኣብ ምክልኻል ብርሰት ገረብ ኣተኲርና ንሎሚ ዝበልናዮ እዚ ክትሰምዕዎ ዝጸናሕኩም እዩ ነይሩ። ከም ሎም ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰላም ንኹልና።